ሰላም ሰላም እንኳዕ ናብ ጭራ ፍልጠት ቻናል ብሰላም መጻኹም። እስኪ ሎማዓንቲ ብሓንቲ ሕቶ ክጅምረልኩም ማንጎ ክትበልዑ ሓሲብኩምስ ሰጋ መጋኢልኩም ትፈልጡ ዶ? ክብደት ሰውነተይ ከወስኸን ይኾን ኢልኩም ከይሓሰብኩም ኣይተርፉን። ሰባት ማንጎ ሽኮር ዝበዝሖ እዩ ስለዚ ድማ ክብደት ሰውነት የወስኽ እዩ ክብሉ እውን ትሰምዑ ኢኹም ወይ ድማ ማንጎ ተፍቅሩ ሰባት ትኾኑ እሞ ይበዝሐኒ ኣሎ ድዩ ኢልኩም ንገዛ ርእስኩም እውን ተሓትዎ ትህሉ። ኣብ ናይ ሎሚ ትምህርትና ማንጎ ብሓቂ ድዩ ክብደት ሰውነት ዝወስኽ ወይስ ኣባህላ እዩ ዝብል ክንርኢና። ብዝበለፀ ድማ ሰባት ዘይነገርኩም ሓደጋታት ምብላዕ ማንጎ ይህልው ዶ ዝብሉ እውን ክንርኢና። ቅድሚ ዝተወሰነ ዓመታት ሓንቲ ማንጎ ኣዝያ ትፈቱ ሰብ ብቐረባ ይፈልጥ ነይረ። ድሓር ፈፂማ እያ ማንጎ ምብላዕ ገዲፋቶ። ንምንታይ መሲልኩም? ክብደት ሰውነት ክትንክት ትደሊ ስለ ዝነበረ ማንጎ ከዓ ብዙሕ ሽኮር ኣለዎ ኢላ ትሓስብ ስለ ዝነበረ ፈፂማ ማንጎ ንዘይምብላዕ ወሲና። ድሓር ግን ማንጎ ገዲፋቶ ጣዕሞታ ብዞም ዝተመስርሑ ምግብታት እያ ተኪኣቶ። ገምቱ እንታይ ዘጋጠማ ይመስለኩም? ክብደት ሰውነታ ካብቲ ዝነበረቶ ንላዕሊ እያ ኮይና። ከመይ? ጽቡቕ ሎሚ ንሪኦ ትሕዝቶ ይኸውን። ሎሚ ንሪኦ ትሕዝቶ ስለ ዝኾነ ሓቢርኩም ንጽንሑ። በዚ ኣጋጣሚ ተመሳሳሊ ናይ ጥዕና ትሕዝቶ ንኽትረኽቡ ነቲ ቻናልና ሓደሽቲ ዝኾንኩም ሰባት ሳብስክራይብ ምግባር ኣይትሕመቑ ኢኹም። ብቐጥታ ናብኡ ንኸይድ። ማንጎ ናይ ፍሩታታት ንጉስ እዩ ዝተባሃለሉ ብምኽንያት እዩ። ብብርኪ ዓለም ለኸ ካብቶም ኣዝዮም ተፈተውትን ብበዝሒ ዝብልዑን ፍሩታታት ሓደ እዩ። ይኹን እምበር እቲ ዓብይ ዘካትዕ ነጥበብ ዘለኩም ገለ ክኢላታት ማንጎ ንጥዕና ብዝረብሑ ንጥረ ነገራት ዝተመልኡ እዮም ክብሉ ከለዉ ገሊኦም ድማ ብዛዕባ እቲ ትሕዝቶ ሽኮር ከጠንቅቑ እዮም ዝድመፁ። ብትኽክል ግን ኣብ ውሽጢ ማንጎ እንታይ እዩ ዘሎ? ማንጎ እንተበሊዕኹም ኣብ ውሽጢ ኣካላትኩም ከ እንታይ የጋጥም? ማንጎ ምብላዕ ኸ ንጥዕና ሓደጋ ዝኾነሉ ኩነታት መዓዝ መዓዝ እዩ? ቅድሚ ምጅማርና ግን እስኪ ገምቱ። ማንጎ ክብደት ሰውነት ዘወስኽ ዶ ይመስለኩም? እወ ወይ ኣይኮነን ኢልኩም ኣብ ኮመንት ሕደግዎ። ንኸይድ ንቐጽል። ንማንጎ ዘለኩም ኣረኣእያ ክቕይረልኩም ስለ ዝኽእል ማንጎ ካብቶም ብተፈጥሮ ብሉስ ገይሮም ዝተሰርሑ ፍሩታታት ሓደ እዩ። ጥዑም መሐደሲ ጥዕና ክስምዐና ዝገብር እውን እዩ። ማንጎ ጣዕሙ ጥራሕ ዘይኮነ ጥራሕ ክንርኢ ዘለና ብቫይታሚናት ማዕድናትን ካልኦት ኣካል ብዝፈትዎ ውህደታትን ዝተመልአ እዩ። እቲ ቀዳማይ ማንጎ ብሉፅ ምንጭ ቫይታሚን ሲ እዩ። ፈልጡ ዶ? ሓንቲ ኩባያ ማንጎ ወይ ድማ ኣስታት 165 ግራም ትምዘን ማንጎ ኣካል መዓልታዊ ዘድልዮ መጠን ቫይታሚን ሲ ዳርጋ እቲ 70 ሚእታዊ ዝኸውን ከም ዝሽፍነልና እወ ካብ ኣራንሺ ንላዕሊ ማለት እዩ። እንታይ ይጠቅም እንተኢልኩም ድማ ቀዳማይ ስርዓት ምክልኻል ብምጥንኻር ብቐሊሉ ሕማም ንኸይሕዘና ይረድእ። ካልእ ኣብ ልዕሊ እዚ ድማ ኮላጅን ክስራሕ ብምሕጋዝ ቆርበት ጥዕና ዘለዎን ናይ መንእሰይነት ዓይነት ንክኸውን እውን ይገብር። ብዋሕዲ ደም ንዝሳቀዩ ሰባት ድማ ኣይረን ወይ ድማ ሓፂን ካብ ስርዓት ምሕቃቅ ንኽምጠጥ ብምሕጋዝ ኣዝዩ ይረድኦ። ካልኣይ ማንጎ ንጥዕና ዓይኒ ብሉፅ ፍሩታ እዩ። ንጥዕና ዓይኒ ክለዓል ከሎ ኩሉ ግዜ ናብ ርእስና ዝመፀና ካሮት እዩ። ሓቂ ዶ? እወ። ይኹን እምበር ማንጎታት እውን ንዓይኒ ብዝረብሑ ብቫይታሚን ኤ ዝተመልኡ እዮም። እዚ ማለት ብፍላይ ኣብ እዋን ምሸት ዝበለፀ ናይ ምርኣይ ተኽእሎ ንክህሉ ይረድኡ። ሳልሳይ ማንጎ ዝበላዕናዮ ምግቢ ብቐሊሉ ንክሓቅቕ ይረድአና። ማንጎ በሊዕኩም ዝኾነ ቅልል ዝበለ ስምዒት ይፈጥረልኩም ዶ? እዚ ማንጎ ምግቢ ንምክያድ ዝረድኡ ፋይበራትን ናይ ምግቢ መሓቕቲ ኤንዛይማትን ዝሓዘ ስለ ዝኾነ እዩ። ሓንቲ ኩባያ ማንጎ ኣስታት 3 ግራም ፋይበር ዝሓዘት እያ። እዚ ከዓ ድርቀት ንምክልኻል ነቶም ኣብ ማዕናጡና ዝርከቡ ጠቐምቲ ባክተርያታት ንምቕላብ ኢሉ እውን ከይዲ ምምጣጥ ሽኮር ንምዝሕታል ይረድእ። ትራብዓይ ብዙሕ ሰብ ዝጭነቐሉ ብዛዕባ ሽኮር እዩ። እወ ማንጎ ኣስታት 45 ግራም ዝኾነ ተፈጥራዊ ሽኮር ዝሓዘ እዩ። እዚ ግን ጎዳኢ ድዩ ንዝብል መጀመርያ እቲ ኣብ ማንጎ ዝርከብ ሽኮር ልክዕ ከምቲ ዝተመስረሐ ሽኮር ሓደ ዓይነት ኣይኮነን። ከምኡ ጌርኩም ከይትወስድዎ። ካልኣይ ድማ ማንጎ ፋይበር ማይን አንቲኦክሲዳንትን ዝሓዘ ስለ ዝኾነ ሽኮር ቀልጢፉ ንኸይምጠጥ እዩ ዝገብር። እዚ ማለት ብሓደ ግዜ ማንጎ ኣብዚሕኩም እንተዘይበሊዕኩም መጠን ሽኮር ደም ቀልጢፉ ሓፍ ክብል ይኽእል ማለት እዩ። ስለዚ ቀፂሉ ዝመፅእ ሕቶ እዚ ሽኮር ጠንቂ ክብደት ሰውነት ድዩ ንዝብል ድማ ንርአ። ማንጎ እንድሕር በሊዕኩም ክብደት ሰውነትኩም ትውስኹ ኢኹም ማንጎ ብሽኮር ዝተመልአ እዩ። ስለዚ እንድሕር ክብደት ምንካይ ደሊኹም ማንጎ ኣይትብልዑ ክበሃል ሰሚዕኩም ትኾኑ ኢኹም። ይኹን እምበር እዚ ሓቂ ዶ ይመስለኩም? እወ እቲ መብዛሕትኡ ሰብ ዝጋግይ ነገር ክብደት ሰውነት ምውሳኽ ምስ ሽኮር ምብላዕ ጥራሕ ዝተተሓሓዘ ይኮነን። ብዛዕባ ካሎሪ ምእታውን ካሎሪ ምውፃእን እዩ። እንድሕር ኣካል ካብ ዘቃፅሎ ንላዕሊ ብዙሕ ካሎሪ በሊዕኩም ክብደት ሰውነትኩም ትውስኹ ማለት እዩ። እቲ ካሎሪ ካብ ማንጎ ይኹን ካብ ኬክ ይኹን ካብ ዝኾነ ይኹን ሽኮራዊ ትሕዝቶ ዘለዎ ዝመፀ ብዘይገድስ ማለት እዩ። እቲ ኣፈላላይ እቶም ካሎሪታት ብኸመይ ኣካል ከም ዝፀልዎ እዮም። ማንጎታት ፋይበር ቫይታሚንን ማይን ዝሓዙ ብምዃኖም ኣካል ሽኮር ብዝግባእ ንኸካይዱ እዮም ዝረድኡ። ስለዚ ብማንጎ ምክንያት ክብደት ሰውነት ክትውስኹ ትኽእሉ ዲኹም? እወ ግን ኣብዚሕኩም ተበሊዕኩም ጥራሕ እዩ። እንድሕር ማንጎታት ብትክክለኛ መጠን በሊዕኩሞም ግን ጥሜት ክዕግሱ
ንክስልኩም ስርዓት ምሓቅ ምግቢ ከም ማሐይሹን ጥዑይ ዝኾነ ስርዓት መስብል ንክህሉን ይረዱ። ገለ ሰባት ግን ማንጎ ካብ ካልኦት ፍሩታታት ክብደት ንምንካይ ዝበኣሱ ከም ዝኾኑ ገይሮም እዮም ዝወስድዎ። እስኪ ነወዳድሮ። ኣብነት ኣፕል ተርኢና ኣፕል 95 ካሎሪ 17 ግራም ሽኮርን 4 ግራም ፋይበርን ዝሓዘ እዩ። ሓንቲ በናና ተርኢና ድማ 105 ካሎሪ 14 ግራም ሽኮርን 3 ግራም ፋይበርን ኣለዋ። በአንጻሩ ማንጎ ድማ ኣብ ሓንቲ 150 ካሎሪ 45 ግራም ሽኮርን 5 ግራም ፋይበርን ዝሓዘት እያ። እወ ከም ዝረኣናዮ ማንጎታት ዝለዓለ መጠን ሽኮር ዝሓዙ እዮም፣ ግን ከዓ ብዙሕ መጠን ፋይበር ማይን ቫይታሚናት እውን ዝሓዙ እዮም። እቲ ቁልፊ ነገር ሚዛናውነት እዩ። ክብደት ሰውነት ንምቁፅፃር ማንጎ መዓዝ እንተተበልዐ ዝምረፅ ይመስለኩም? እቲ ብሉፅ ማንጎ ክንበልዐሉ ዝግባእ ግዜ ቀዳማይ ሓይሊ ንምርካብ ኣካላዊ ምንቅስቃስ ቅድሚ ምግባርና እዩ። ካልኣይ ድማ ምስ ፕሮቲንን ጥዕና ዘለዎም ስብሓታትን ብሓደ ብምፅማድ ይኸውን። እዚ ሽኮር ቀስ ኢሉ ናብ ኣካላትና ንክምጠጥ ስለ ዝረድአና እዩ። ሳልሳይ ድማ ቅድሚ ምድቃስና ዘሎ እዋን፣ ኣብዚ እዋን ኣካል ሽኮር ከም ሓይሊ ገይሩ ስለ ዘይጥቀሞ እዩ። ማንጎታት ክብልዑ ዘይብሎም ኩነታት ድማ መዓዝ እዩ ንዝብል ቀዳማይ ኣብ ዝተመስርሑ ወይ ድማ ዝተዓሸጉ ፅሟቃት ዝርከብ ማንጎ ተዘይንጥቀሞም ይምረፅ። ምክንያቱ እቲ ፅሟቅ ከዳልውዎ ከለዉ ነቲ ጠቃሚ ዝኾነ ትሕዝቶ ፋይበር ስለ ዘውፅዎ እዮም። እዚ ከዓ ንኣካልና ክጠቅመና ይኽእል ኳዳስ ይጎደአና። ካልኣይ ምስ ተወሳኺ ሽኮር ክውሰድ እውን የብሉ። ሳልሳይ ልዕሊ ዓቐን ክብላዕ የብሉ። ኣብ መዓልቲ 3 ማንጎ ምብላዕ ማለት ብሓደ ግዜ ብዙሕ ሽኮር ከም ምውሳድ ማለት እዩ። ስለዚ ማንጎታት ብቐጥታ ክብደት ሰውነት ኣይወስኹን እዮም። ኳዳስ ሕልፊ ምብላዕ ዝኾነ ምምጥጣንን ዝተመስርሑ እንድሕር ኮይኖም እዮም። ክሳብ ሕዚ ፅቡቅ ጎኒ ማንጎ እናረኣና ፀኒሕና ኣለና። ኣስዒብና ድማ ማንጎ ምብላዕ ከምፅኦም ዝኽእሉ ሓደጋታት ጥዕና እንድሕር ሃልዮም ድማ ንርአዮም። እቲ ቀዳማይ ከምቲ ቅድም ክብል እናረኣናዮ ዝፀናሕና ኣብዚሕና ተበሊዕና ሕልፊ ሽኮር ኣብ ኣካላትና ይወለል እዩ። ሓንቲ ማእኸለይቲ ማንጎ ክሳብ 45 ግራም ሽኮር ዝሓዘት እያ። ዋላ ኳ ተፈጥራዊ ሽኮር እንተኾነ ነዚ ኣካል ከም ግሉኮዝ ገይሩ እዩ ዝወስዶ። ስለዚ እንድሕር ብዙሕ መጠን ማንጎታት ደጋጊምኩም በሊዕኩም ኮይንኩም መጠን ሽኮር ደም ሓፍ ክብል ስብሒ ክኽዘንን ናብ ሕማም ሽኮርያ ክመፅእን ይኽእል እዩ። ነዚ ድማ ሕማም ሽኮርያ ዘለዎም ሰባትን ክብደት ሰውነት ንምንካይ ዝደልዩ ሰባት ማንጎ ኣብ ዝበልዕሉ እዋን ጥንቃቐ ክገብሩ ይግባእ። ካልኣይ ናይ ማንጎ ኣለርጂ እዩ። ኣብ ሓደጋ ዲኹም ዘለኹም? ኣብ ገለ ሰባት ማንጎ ዩሩሽዮል ዝበሃል ኣለርጂ ከላዓል ዝኽእል ውህድ ዝሓዘ እዩ። እንድሕር ማንጎ ምስ በላዕኩም ቆርበትኩም ዘሳሒርኩም፣ ከንፈርኩምን መልሓስኩምን ዝሓብጠኩም ኮይኑ ኣብ ጎረሮኩም እውን ናይ ምቅፃል ስምዒት ዝፈጥረልኩምን ኣብ ከባቢታት ኣፍኩም እውን ዕንፍሩር ዝገብረልኩም ድሕር ኮይኑ ንማንጎ ኣለርጂ ክትኮኑ ትኽእሉ ኢኹም። ስለዚ ነዚ ንምዕጋዝ ድማ እንድሕር ቅልል ዝበለ ኣለርጂ ዝገብረልኩም ኮይኑ ነቲ ማንጎ ቅድሚ ምብላዕኩም ነቲ ቆርበት ማንጎ ኣልግስዎ ኢኹም። ኣለርጂ ዝገብር ውህድ ኣብቲ ሽፋን ማንጎ ስለ ዝርከብ እዩ። እንድሕር ክብድ ዝበለ ኣለርጂ ዝገብረልኩም ኮይኑ ግን ፈፂምኩም ማንጎ ይትብልዑ። ኳዳስ ሓኪምኩም ሁን ከተማኽሩ ዝግባእ። ሳልሳይ ድማ ምስ ስርዓት ምሓቅ ምግቢ ዝተተሓዙ ፀገማት እዮም። ማንጎታት በትክክለኛ መጠን እንድሕር ተበሊዖም ንምሓቅ ምግቢ ብሉፃት ፍሩታታት እዮም። ምክንያቱ ልዑል ትሕዝቶ ፋይበር ዝሓዙ ስለ ዝኾኑ እዮም። ብሓደ ግዜ ኣብዚሕና ተበሊዕና ግን ከስዖም ቀልጢፉ ኣብ ዝቁጥዑ ሰባት ጋዝ፣ መንፋሕቲ ከብዲ ብተወሳኺ ውፅኣትን ኣሲድ ሪፍሌክስን ከስዕብ ይኽእል እዩ። ስለዚ ኣብዚ ጥንቃቐ ክገብሩ ዘለዎም ሰባት ሓደ IBS ወይ ድማ ኢሪታብል ቦል ሲንድሮም ዘለዎም፣ ካልኣይ ድማ ንኣሲድ ሪፍሌክስ ተጋለፅቲ ዝኾኑ ሰባት ኣብ ጥራሕ ከብዶም ወይ ከዓ ኣምሺኻ ምብላዕ ነዚ ፀገም ዝበኣሰ ከበኣእሶ ይኽእል እዩ። ካሊእ ዘይበሰለ ማንጎ ከስዐ ክቆጥዕ ይኽእል እዩ። ምክንያቱ ብዙሕ ታኒን ዝሓዘ ስለ ዝኾነ እዩ። ስለዚ ብተኻለ መጠን ማንጎ ኣብ ንበልዐሉ እዋን ብስል ዝበለ መሪፅና ክንጥቀም ይግባእ። እቲ ራብዓይ ድማ ፀረ ባልዕ ንኽክእ እዩ። ኩሎም ማንጎታት ማዕረ ዝተፈጠሩ ኣይኮኑን። መብዛሕትኦም ተዓሺጎም ዝግዝኡ ማንጎታት ብጎዳእቲ ፀረ ባልዕን ከም ካልሲየም ካርባይድ ዝበሉ ሰብ ሰራሕ መብሰልትን ዝተዳለዉ እዮም። እቲ ፀገም ፀረ ባልዕ ሆርሞንን ጥዕና ከብድን የተኣጓጉል እዩ። እቶም መብሰሊ ተባሂሎም ዝግበሩ ኬሚካላትን ናይ ተምላስ ስምዒት መርዝነት ከስዕቡ እውን ይኽእሉ እዩ። ነዚ ንምክልኻል ቀዳማይ ማንጎ ቅድሚ ምብላዕና ብደንብ ምሕፃብ የድሊ። ካልኣይ ድማ ነቲ ፀረ ባልዕ ንምልጋስ እውን ተወሓደ ካብ 10 ክሳብ 15 ደቃይቕ ኣብ ማይን ኣቾቶን ምግባር ይምረፅ። ሳልሳይ ብዝተኻለ መጠን ኦርጋኒክ ማንጎ ንዓድግ። ራብዓይ ብሰብ ሰራሕ መንገዲ ዝተሰርሑ ማንጎታት ኣይንጥቀመሎም። እዚኦም መብዛሕትኡ ግዜ ተፈጥሯዊ ዘይኮነ ብጫ ሕብርን ጨና ኣልቦን ዝኾኑ ማንጎታት እዮም። ሓምሻይ ማንጎ ፈፀጋን ፀገም ቆርበት ከስዕብ ይኽእል ዶ? ገለ ሰባት ማንጎ ምስ በልዑ ከምዚ ዓይነት ፀገም የጋጥሞም እዩ። ግን ንምንታይ? ማንጎ ብተፈጥሯዊ ሽኮር ዝሃፍተመ እዩ። በዚ መሰረት ብዙሕ ቅብኣት ንክስራሕ ነድሪ ቆርበት ንክህሉ ናይ ምግባር ናይ ምልዕዓል ዓቕሚ ክህልዎ ይኽእል እዩ። ነዚ ንምክልኻል ድማ ሓደ ብማእኸላይ መጠን ምብላዕ፣ ካልኣይ ምስ ከምነትን ርግኦን ዝበሉ ጥዕና ዘለዎም ስብሕታት ምፅማድ፣ ኩሉ ግዜ ድማ እኹል ማይ ምስታይ ነቲ ሕልፊ ሽኮር ተሓፂቡ ንክወፅእ ይረድእ። ትፈልጡ ዶ ማንጎ ኣብ ዝኾነ ግዜ ኣብ ሃገር ኣሜሪካ ጠፊኡ ከም ዝነበረ? ክሳብ 2007 ናይ ህንዳውያን ዝበሃል ዓይነት ማንጎ ኣብ ኣሜሪካ ጠፊኡ ነይሩ። እዚ ከዓ ብምክንያት እቲ ፀረ ባልዕን ውሕስና እቲ ፍሩታን ኣተሓሳሲቡ ስለ ዝነበረ እዩ። ካልእ ዋላ እኳ ኣብ ከባቢና ንሪኦም ሒደት ዓይነታት ማንጎ እንተሃለዉ ብብርኪ ዓለም ለኸ ግን ልዕሊ 500 ዓይነታት ማንጎ ኣለዉ። ኩሎም ናይ ባዕሎም ዝኾነ ጣዕሚ፣ ቅርፅን ሕብርን ዝሓዙ እዮም። ገሊኦም ማንጎታት ኣናእሽተይ ክኾኑ ከለዉ
ገሊኦም ድማ ሓደ ማንጎ ክሳብ 2 ኪሎ ዝምዘን እውን ይርከብዎ። ማንጎ ጽቡቕ ድቃሱ ንኽትረኽቡ ይረድኡ እዮም። እዚ ከዓ ማግኒዝየምን ቫይታሚን B6 ዝሓዘ ብምዃኑ እዩ። ክልቲኦም ጽፉፍ ዝኾነ ድቃስ ንኽንረክብ ይረድኡ። ገለ ሰባት ድማ ከም መደቀሲ ኢሎም ማንጎ ዝተሓወሶ ሻሂ ይጥቀሙ እዮም። ሓደ ናይ ማንጎ ተኽሊ ክሳብ 300 ዓመታት ክነብር ይኽእል እዩ። በዚ ምኽንያት ኣብ መሬት ነዊሕ ዕድመ ካብ ዘለዎም ተኽልታት ፍሩታ ከብሎ ክኢሉ እዩ። ቆርበት ማንጎ እውን ከም ተፈጥሯዊ መከናኸኒ ቆርበት ምጥቃም ይከኣል እዩ። ምክንያቱ እቲ ሽፋን ማንጎ ብኣንቲኦክሲዳንት ቫይታሚንን ፋይበርን ዝተመልአ ስለ ዝኾነ እዩ። ብብርቂ ዓለም ለኸ ቱፋሕ ወይ ድማ በናና ኣዝዮም ዝዝውተሩ ፍሩታታት ይመስልኩም እዮም። ይኹን እምበር ማንጎ እውን ዝለዓለ ቦታ ካብ ዝሓዙ ፍሩታታት እዩ። በብዓመቱ ልዕሊ 50 ሚልዮን ቶን ማንጎ ይዳሎ። እዚ ከዓ ብመዳይ ዓለም ለኸ ሓደ ካብቶም ፍሉጣት ፍሩታታት ከብሎ ክኢሉ እዩ። ብሓፈሻ ሎሚ ብዛዕባ ማንጎ ዝበሉ ኩሉ ርኢና ኣለና። ካብ ማእዛው ረብሓታቱ ክሳብ ክብደት ሰውነት የወስኽ ዝብል ሕቡኣት ናይ ጥዕና ሓደጋታት ክኾኑሉ ዝኽእሉ መንገድታት ብኸመይ ስርዓት ምሓቕ ምግብን ናይ ደም ሽኮርን ከም ዝጸሉ ርኢናዮም ኣለና። እቲ ናይ መወዳእታ መልእኽቲ እንታይ እዩ? ማንጎታት ብማእዛዊ ንጥረ ነገራት ዝሃፍተሙ ፈሳሲ ዘለዎም አንቲኦክሲዳንት ዝሓዙ ብምዃኖም ንኣካልና ኣዝዮም ክረዱና ይኽእሉ እዮም። ኣብዚሕካ ማንጎ ምብላዕ ግን ጸገማት ስርዓት ምሓቕ ምግቢ፣ ኣለርጅን፣ ወሰኽ መጠን ሽኮር ደምን ከስዕብ ይኽእል እዩ። መን ማንጎ ይብላዕ መንከ ኣይብላዕ ዝብል ከም ተስራናዩ እዩ። ዝሓሸ ጥዕና ቆርበት፣ ስርዓት ምሓቕ ምግቢ፣ ዝጠንከረ ስርዓት ምክልኻል ክህሉ ዝደሊ ሰብ እንድሕር ሃልዩ ማንጎ ብሉፅ ፍሩታ ክኾን ይኽእል እዩ። ካልእ ብዘይት ዝተመስረሐ ሽኮር ተፈጥሯዊ ሓይሊ ዝደሊ ሰብ እንድሕር ሃልዩ እውን ከም ጥዑም ጣዕሞት ምጥቃም ይከኣል እዩ። ጥንቃቐ ዘድልዮም ሰባት እውን እንድሕር ሕማም ሽኮርያ ዘለና ኮይኑ ኣንኢስና ኢና ክንጥቀሞ ዝግባእ ወይ ድማ ማንጎ ክንበልዕ ከለና ምስ ፋይበርን ፕሮቲን ዘለዎም ምግብታት ኣጻሚድና ተኾነ ይምረጽ። ካልኣይ ዝበላዕናዮ ምግቢ ንድሕሪት እናተመለሰ ናይ ብፍላይ ኣሲድ ሪፍሌክስ ዘለና ድሕሪ ኮይኑ እውን ኣብ ጥራሕ ከብድናን ምሸትን ክንበልዕ የብልናን። ስለዚ ማንጎ ክብደት ይወስኽ ዶ ዝብል መጠኑ መሰረት ብምግባር እዩ እምበር ማንጎ ብባዕሉ ሽኮራዊ ትሕዝቶ ስለ ዘለዎ ክብደት ይወስኽ ኢልካ ክድምደም ኣይኽእልን እዩ። ናይ ሎማዓንቲ ትምህርትና እዚ ይመስል ነይሩ። ኣብ ትምህርትና ትሕዝቶ ከም ዝረኸብኩም ተስፋ ይገብር። ቻነልና ሳብስክራይብ፣ ቪድዮና እውን ላይክ ሼር ምግባር ከይትርስዑ ኢኹም። ብኻሊእ ተመሳሳሊ ትሕዝቶ ክሳብ ንረኸብ ሰላም።